ሰላም ሰላም ክቡራት ተኸታተልቲ ዜና መጽሔት፣ ከመይ ቀኒኹም? ዜና መጽሔት ከምቲ ቀዲምና ዝሓበርናኩም ኣብ ሰሙን ሓደ ግዜ ዝፍኖ ዝነበረ እዩ። ሕጂ ግን ኣብ ሰሙን ክልተ ግዜ ክንፍንዎ ስለ ዝመረጽና፣ ክትከታተሉ እንዳዓደምና፣ ገለ ፍልይ ዘብሎ ነገር ከኣ ኣብ ሽወደን ተሓጺሩ ዝነበረ ኣብ ሙሉእ ኤሮጳ ዘስፋሕፍሕ ዝኾነ መደብ ኢና ሒዝናልኩም ቀሪብና ዘለና። ሎሚ ድማ ገለ ብዛዕባ ኖርወይ፣ ሽወደን ከምኡ እውን ዓዲ እንግሊዝ ሒዝናልኩም ቀሪብና ኣለና። ነዝን ካልእን ካልድ ዓብዱ ኣብ ስቱድዮ ሒዝልና ቀሪቡ ኣሎ። ሰናይ ምክትታል። ሰላም ክቡራት ተኸታተልቲ፣ ከመይ ቀኒኹም? እዚ እቲ ኣብ ሰሙን ክልተ ግዜ ከነቕርቦ ንምጅምር ዘለና ወይ ቅድሚ ሕጂ ብሰሙን ሓደ ግዜ ዝነበረ ዜና መጽሔት እዩ። ኣብዚ ዜና መጽሔት ካብ ቅድሚ ሕጂ ፍልይ ብዝበለ ንኹሉ ኤውሮጳ ዘጠቓለለ መደባት ንምቕራብ ሎማዓንቲ ፈላማይ መዓልቲ ክኸውን እዩ። ኣብ ሎማዓንቲ ነቕርቦ መደብ ኣብ ኖርወይ፣ ሽወደን፣ ዓዲ እንግሊዝ ዘሎ ጉዳይ ዝምልከት ከነቕርብ ኢና። ንቐጻሊ ከኣ ንኹሉ ናይ ኤውሮጳ ሃገራት ነቲ ኣብኡ ዝነብር ተዛራባይ ቋንቋ ትግርኛ ሕብረተሰብና ክጠቅም ይኽእል እዩ ንብሎ ምስ ሚግሬሽንን ካልእ ተዛማዲ ነጥብታትን ኣገዳሲ ዝበልናዮ ሓበሬታ ሒዝና ክንቀርብ ኢና። ኣብ ናይ ሎማዓንቲ መደብና ናይ ሕቶን መልስን መደባት ክንቅርብ ኣይኮናን። ዝሓለፈ ሓሙስ ስለ ዝመለስና ሕጂ ዝተኣከበ ሕቶ የለን። ሕቶታትኩም ስደዱልና፣ ቀጽሉ። ኣብቲ ቀዲምና ዝሰደድናዮ ንዑ ዝኸውን መልሲ እውን ካብ ዝምልከቶ ኣካላት እናሓተትና ከነቕርብ ኢና። ንሎማዓንቲ ግን ሰለስተ ርእስቲ ቀሪብና ኣለና። እታ ቀዳመይቲ ርእስቲ እንጅምራ ብኖርወይ ክትከውን ከላ፣ ኣብ ኖርወይ 16 ስድራ ቤታት ቅድሚ ሕጂ ብዝነበሮም ዘመልከትዎ እሞ ናይ ሓደ ዓመት ሕጊ ዝብል ናይ ኖርወይ ፍቓድካ ምስ ወሰድካ ኣብ ውሽጢ ሓደ ዓመት ስድራ ቤትካ ከመልክቱ ኣለዎም ዝብል ጉዳይ ኣካታዒ ኮይኑ ጸኒሑ። 16 ሰባት ቅድሚ ሕጂ ሓቢርናዮ ከም ዝነበርና ኣብ ኩሉ ሃገር እውን ብኤውሮጳ ደረጃ ዝስርሓሉ እዩ። ኣብቲ ቤት ጽሕፈታት መንግስቲ ናይ ተበዲለ ዝብል ዝሰምዕ ኣካል ኦምቡድስማን ዝበሃል ኣሎ፣ ተጣባቓይ ማለት እዩ። ሓባስ ንብዓት ክንብሎ ንኽእል። እዚኦም ነቲ ሕጋዊ መስርሕ ብልክዕ ኣይተተርጎመን ኢሎም ነቲ ዝሰርሕሉ ትካል እውን ከይተረፈ እዮም ድማጎትዎ። መርኣያ ናይዚ ቅድሚ ሕጂ ሓቢርና ነርና። ኣብ ሚግራሾንስቨርከት ኦምቡድስማን ዝበሃሉ ኣለዉ። ናይ ኣሰራርሓ ጌጋ ተፈጺሙ፣ ኣብ ልዕለይ በደል ተፈጺሙ ዝብል ስምዕታ ዘለዎ ሰብ ንዕኦም ኮንታክት ገብሮም ሪኦም፣ እወ እቲ ዝተባህለ ልክዕ እንተኾይኑ ግብረ መልሲ ናቱ ወይ እውን ንዕኡ ዝኸውን እንታይ ክግበር ኣለዎ ይሕብሩ። ነቲ ክእረም ዘለዎ ክእረም ይገብሩ። እዚ ኣብ ኖርወይ ዘጋጠመ ተርእዮ ሓደ ናቱ ውጽኢት እዩ። እዚ ኸኣ ኣብ ኖርወይ ዘለዉ ናይ ከምኡ ተጣበቕቲ ነቲ ብመንግስቲ ዝተወስደ፣ ብሚግሬሽን ናይ ኖርወይ ዝተወስደ ስጉምቲ ጌጋ እዩ ብምባል ስጋዕ ላዕለዋይ ቤት ፍርዲ ተማጒቶም፣ ነቶም 16 ሰባት ወኪሎም እዮም ተማጒቶም ነይሮም፣ ውክልና ተዋሂብዎም። ካብ ላዕለዋይ ቤት ፍርዲ ስለ ዝተዓወቱ በዚ ጉዳይ እዚ ከባቢ 300 ጉዳያት ተንጠልጢሉ ዝነበረ ተመሊሱ ንኽረኣይ ጻውዒት ናብ መንግስቲ ተገይሩ። እቶም 16 ሰባት ግን ጉዳዮም ተዓዊቱ። እንታይ ኣጋጢሙ? እቲ ዘጋጠመ ጉዳይ ክንገልጾ ኢና። ኣብ ናይ ኖርወይ ናይ ፋሚሊ ምጥርናፍ ኣብ ውሽጢ ሓደ ዓመት ስድራኻ ከመልክቱ ኣለዎም ዝበሃል ነገር ነይሩ። ከመልክቱ ኣለዎም ግን ኦንላይን ኣመልኪትካ ዝኽፈል 10,000፣ ናይ ኖርወይ ዝኽፈል 10,500 ክሮነር፣ ኖሽከ ክሮነር ኣሎ። እሱ ከፊልካ ኦንላይን ምስ ኣመልከትካ እቲ ኦምቡድስማን ተጣበቖን እዞም 16 ስድራ ቤታት ተጣበቕዎን፣ ኣብዞም 16 ስድራ ቤታት 38 ትንፋስ ኣሎ ሕጂ ኣብ ውሽጢ እቲ ጉዳይ ተጠቓሊሉ ዘሎ፣ ግን 16 ፋይላት እዩ ነይሩ። እቲ ዝተኻትዕዎ እንታይ እዩ? ንሕና ኣመልኪትና ኦንላይን እንደገና ገንዘብ ከፊልና እዚ ምምልካት ክሕሰብ ኣለዎን መንግስቲ ኸኣ ኖ፣ እቶም ሰባት ብኣካል ቀሪቦም ኣብቲ ኤምባሲ ድዩ ኣብቲ ወኪል ናይቲ ሃገር ቀሪቦም ብኣካል ዶኩመንቶም መሰረከቡ ጥራሕ ኢና ኣመልኪቶም ንሓስቦ ብዝብል ዝተነጽጉ ስድራ ቤታት እዮም ነይሮም። ስለዚ እቲ ኦምቡድስማን ኖ፣ ከምኡ ክኸውን የብሉን። እቲ ክኸውን ዘለዎ ገንዘብ ከፊሎም ኦንላይን ፋይል ኣብ ዝኸፈትሉ ግዜ፣ ኣብ ዘመልከትሉ ግዜ እሱ እዩ ክሕሰብ ዘለዎ ዝብል ሙግት እዩ ነይሩ። ላዕለዋይ ቤት ፍርዲ ከኣ ኣብ ኖርወይ እወ፣ እቲ ኦምቡድስማን ዝብሎ ዘሎ እዞም ስድራ ቤታት ዝብልዎ ዘለውን ቅኑዕ እዩ። ስለዚ እዞም ስድራ ቤታት ክጠራነፉ ኣመልኪቶም እዮም ኣብቲ ውሽጢ ሓደ ዓመት እሞ ክመጹሎም ኣለዎም ዝብል ተወሲኑ ማለት እዩ። እዚ ን300 ካልእ ፋይላት ቅድሚ ሕጂ ተዓጽዮም ዝነበሩ እውን ተፋሕቲሮም ከም ብሓድሽ ንኽረኣዩ ክገብር እዩ። ካብዚ እንታይ ኢና ክንመሃር ዘለና? ብደረጃ ሽወደን ኣዝዮም ንፉዓት ተጠርኒፎም ዝቃለሱ ብስድራ ቤት ጥርናፈ ዝፍለጡ ኣሕዋት ኣለዉ። ብደረጃ ሽወደን ነዊሕ ይቃለሱ ኣለዉ። ሰላማዊ ሰልፍታት ምስ ዝምልከቶም ኣካላት ስጋዕ ኣብ ፓርላማ ኣትዮም ምስ ኣባላት ፓርላማ ናይ ሽወደን ዝርርብ ገይሮም ምስ ኣብያተ ክርስትያን ምስ ካልኦት ተደናገፅቲ ሓገዝቲ ኮይኖም እውን ፅቡቕ ስራሕ ይሰርሑ ኣለዉ። ነዚ እውን ከም መቐፀልታ ከም ኣብነት ተወሲዱ እንድሕር ደኣ ናብ ኦምቡድስማን ናይዚ ሃገር እውን ከም ኣብነት ወሲድና እንድሕር ደኣ ኔክስት ስቴፕ ተኸይዱ እዚ ጉዳይ እዚ ተኻቲዕካ መፍትሒ ክርከበሉ ሓደ ፅቡቕ ኣንፈት ዝህብ እዩ። ከም ኣብነት ክግለፅ ይኽእል እዩ። መብዛሕቶም እቶም ስድራ ቤታት እንታይ እዮም ሽግሮም ነይሩ? ናብ ኤምባሲ ንክቐርቡ መንገድታት ይዕፆ፣ ኣብ መንገዲ ደቆም ይተሓዝዎም፣ ይእሰሩ፣ ገለ ብዙሕ ላዕልን ታሕትን ስለ ዝነበረ ብኣካል ቀሪቦም ከቕርቡ ከይከኣሉ ግዜ ሓልፎም ነይሩ። እሞ እንታይ ደኣ ኦንላይን ዘመልከትካሎም ግዜ ከምዚ ኣብ ሽወደን ደረጃ 3 ወርሒ ዝበሃል ኣሎ፣ ጀርመን ከምኡ። ኣብ ውሽጢ ተን ዝተባህላ ግዜ እንተቕሪብካ ግን እቲ ዝበሃል ገዛ ስራሕ ገለ ኣይምልከተካን ማለት እንድዩ። ካብኡ ነፃ ንክትከውን እዩ እቲ ኣብ ውሽጢ እቲ ግዜ ገደብ ከተመልክት ኣለካ ዝበሃል። ስለዚ ነዚ ኣብ ኖርወይ ተረኺቡ ዘሎ ቀዳማይ ነቶም 16 ስድራ ቤታትን ነቶም ካልኦት 300 በዚ ጉዳይ ተተንኪፎም ዝነበሩ እንኳዕ ሓጎሰኩም ንብል። እግረ መንገድና ኸ ኣብ ኖርወይ ይኹን ኣብ ካልእ ኤውሮጳ ሃገራት ዘለኹም ተኸታተልቲ ሳብስክራይብ ክትገብሩ፣ እዋናዊ ሓበሬታ ሃርሞኒ ሜድያ ናይ ሽወደን ጥራሕ ዘይኮነ ናይ ሙሉእ ኤውሮጳ ተኸታቲሉ እዋናዊ ዝኾነ ሓበሬታ ክህብ ስለ ዝኾነ ነዚ እዋናዊ ሓበሬታ ክበፅሓኩም ሳብስክራይብ ምግባር ኣይትስነፉ። ንሕና እውን ዘሎ ሓበሬታ ኣኪብና ከነምፅእ ኢና። እዚ ናይ ኖርወይ ፅቡቕ ኣብነት ኮይኑ ኣሎ። ኣብ ሽወደን እውን ከምኡ ዓይነት ስጉምቲ ንክውሰድ መስቶም ጥርኑፋት ዘለዉ ኣሕዋት ተዘራሪብና ሓበሬታ እዚ ንቦ ዘለና ክንቦም ኢና። እሞ እንታይ ክግበር ይከኣል ኣብኡ ክረኣዩ። ኣብ ካልእ ሃገራት ዘለኹም እውን ኣብ ጀርመን እውን ከምኡ ዝተገብረ ሰላማዊ ሰልፊ ነይሩ። ነዚ ጥርናፈታት እዚ ኣማእኪልካ በብሃገሩ ናበይ ኬድካ እንታይ ክትገብር ትኽእል ተመክሮታት መለዋወጢ ፕላትፎርም እውን ክኸውን ሕተቱና። ኣብ ዘለኹሞ ኣብቲ ዘለኹሞ ሃገር ነዚ ጉዳይ ዝምልከቶ ኣካል መን እዩ፣ ምስ መን ክትራኸቡ ትኽእሉ፣ ኣድራሽኦም እንታይ እዩ፣ እዚታት እውን ከነሳልጥ ክንሕግዝ ክንፍትን ኢና። ስለዚ ነቶም ኣብ ኖርወይ ምስ ስድራ ቤትኩም ክትጠራነፉ ተፈቕደልኩም ኣሕዋት እንኳዕ ሓጎሰኩም ብምባል ናብቲ ካልኣይ ኣርስትና ክንከይድ ኢና። እቲ ካልኣይ ኣርስትና እውን ኣዝዩ ኣገዳሲ እዩ። ኣብ ዓዲ እንግሊዝ ትነብሩ ናይ ኤውሮጳ ዜግነት ዘለኩም ካብ ካልእ ሃገር ኤውሮጳ ናብ ዓዲ እንግሊዝ ዝኣተኹም ብ11 ፌብሩዋሪ ሆም ኦፊስ ዘውፅዎ ዜና እንታይ ዝብል እዩ? ሓደ ብዜና መልክዕ ኮይኑ እግረ መንገዱ ለበዋ ዘለዎ እዩ። እቲ ዜና እንታይ እዩ? ስጋዕ ሕጂ እቲ ዴድላይን ተዋሂቡ ዘሎ ኣብ ኤውሮጳውያን ኮይኖም ኣብ ዓዲ እንግሊዝ ክነብሩ መንበሪ ክሓቱ ዘለዎም ኣብኡ ፍቓድ ከውፁ ዘለዎም ስጋዕ 31 ጁን 2021 ተዋሂብዎም ኣሎ ዕድል። ስለዚ እዚ ዴድላይን እዚ ከይሓለፈ ከሎ ሰብ ንኸመልክት ስጋዕ 20 ሚልዮን ፓውንድ ዝኸውን ባጀት ወፂኡ ኣሎ። ስጋዕ ሕጂ 4.5 ሚልዮን ፓውንድ ሕጂ ተወሲኽዎ 17 ሚልዮን ፓውንድ ከባቢ፣ 16 ሚልዮን ፓውንድ ኣቐዲሙ ዝተዋህበ ነይሩ። ጎስጓስ ዝግበር ኣሎ ብፃዕቂ፣ ብፍላይ ናይ ኣእምሮ ፀገም ዘለዎም፣ ዕድመ ዝደፍኡ፣ እቲ ዝበሃል ዘሎ መስርሕ ንኸይሓልፎም ጎስጓስ ዝግበር ኣሎ። ስለዚ ካብ ኤውሮጳ ሃገራት ናብ ዓዲ እንግሊዝ ኬድኩም ብሰንኪ ናይ ብሬክሲት ሕጂ ተቐያየረ ሕጊ እሞ እዚ ጉዳይ እዚ ከየመልከትኩም ተሓሊፍኩም ኣብ ኣሸጋሪ ኩነታት ክትኣትዉ ስለ ትኽእሉ ቅድሚ እቲ ግዜ ምእካሉ ኣብ ከባቢኻ ዘሎ ብዕድመ ዝደፍአ ቋንቋ እኹል ደይብሉ እሞ እዚ ጉዳይ እዚ ክሓልፎ ስለ ዘይብሉ ብኮሚኒቲ ደረጃ ተጠርኒፍኩም ዘለኹም ኩላትኩም ካብ ካልእ ኤውሮጳ ሃገራት ናብ ዓዲ እንግሊዝ መፂኦም ድሕሪ ብሬክሲት እውን ኣብኡ ክነብሩ መደብ ገይሮም ዘለዉ ዜጋታት ኣሕዋት ክትሕብሩ እዚ ሓበሬታ እዚ ከተብፅሑ እግረ መንገድና እንዳተላበና ሆም ኦፊስ እውን ነዚ ፃውዒት እዚ ብምግባር ኣብ ንልዕሊ 72 ዘይመንግስታዊ ትካላት ሓገዝ ሂብዎን ኣሎ። እዚ 20 ሚልዮን ፓውንድ ንዕአን ቻነላይዝ ተገይሩ ዘሎ ጎስጓስ ክገብራ ነቶም እዚ ዴድላይን እዚ መዓልቲ ገደብ ከይተወድአ ከመልክቱ ዘለዎም ሰባት ንኸመልክቱ ሓበሬታ ከብፅሓ ተባሂሉ ተዋሂቡ ዘሎ እዩ። ስለዚ ነቲ ኣብ ውሽጢ ኤውሮጳዊ ሕብረት ዜጋ ኾንካ ቅድሚ ሕጂ ኣብ ዓዲ እንግሊዝ ትነብሩ ዝነበርኩም እሞ ኣብቲ ዓዲ ኣብ ኤውሮጳ ኣብ እንግሊዝ ከዓ ክትቅፅሉ ክትነብሩ ትሓስቡ ሰባት ቅድሚ እቲ ዕለት ምሕላፉ እቲ ኣፕሊኬሽን ክትገብርዎ፣ ኣብዚ ንሕና ከዓ እቲ ኣፕሊኬሽን ፎርም ኣበይ ክትርከብ እያ፣ ብኸመይ ክትኣትዉ ትኽእሉ ሊንክ ናታ ክንገልፀልኩም ኢና፣ ከነርእየኩም ኢና። ኣብዚ ብኣ መሰረት ከዓኒ ነቲ ዝድለ ፎርም ንኣብ ከባቢኹም ዘለዉ ብቋንቋ፣ ብዕድመ፣ ብጥዕና ጸገም ዘለዎም ከይሓልፎም ኣብ ከባቢኹም ሃሰውሰው ኢልኩም ክትሕግዙ ንኹሉ ማሕበረ ኮማትን ኣብቲ ከባቢ ዘሎ ነባራይን እውን ማዕረ ማዕረ ናይተን NGO ብቐረባ መስተን NGOs ኮንካ ነዚ ስራሕ እዚ እውን ክስርሖ እግረ መንገድና ክንሕብር ንፈቱ። ኣብ ዓዲ እንግሊዝ ዘለኹም ኣሕዋት እውን እዚ ሓበሬታ እዚ ሰሚዕኩም ነቶም ዘይሰምዑ ከተብጽሕዎ እሞ እዚ ዝበሃል ዘሎ ነገር ግዳይ ዝኾኑ ዜጋታት ከይህልውና ክንሓስብ ጻውዒትና ነቕርብ። እቲ ሳልሳይ ኣርእስቲ ሒዝናዮ ዘለና ብሓፈሻ ንኹሉ ኤውሮጳ ዝምልከት ክነሱ፣ ብፍላይ ከኣ ኣብ ሽወደን እቲ ኮታ ሬፊጂ ዝበሃል ቅድሚ ሕጂ እውን ገሊጽናዮ ነበርና። ሎሚ ዓመት እውን መንግስቲ ሽወደን 5,000 ስደተኛታት ክቕበል መዲቡ ኣሎ። ካብቶም ቅድሚ ሕጂ ክመጹ ዝተመደቡ ብሰንኪ ናይ ኮሮና ቫይረስ ኩነታት 1,500 ዘይመጹ ሰባት ነይሮም። ብሓፈሻ ከባቢ 6,500፣ 6,040 ስጋዕ 6,500 ዝኾኑ ኣብዚ ዓመት እዚ ንኽመጹ መንግስቲ ፈቒዱ ኣሎ። እዚ ማለት ከኣ ንሕና እቲ ሓሳብ ምስ መጸ ንናትና ዜጋታት ወይ ተኸታተልትና ክኸውን ዝኽእል ሓበሬታ እንተለዎ ብምባል ነቲ ዝምልከቶ ክፍሊ ኣብ ሚግሬሽን ኦፊስ ኣብ ናይ ኮታ ስደተኛታት ዝምልከት ክፍሊ ተወኪስናዮም። እሶም ዝሃቡና ሓበሬታ ከኣ እንታይ እዩ? እቲ ሎሚ ዓመት ክመጹ ተሓሲቦም ዘለዉ ናብ ሽወደን ብፍላይ ስደተኛታት ኣብ ኡጋንዳ ዘለዉ፣ እዚ ማለት ግን ኩሉ ኣብ ኡጋንዳ ዘሎ ዘይኮነ፣ ካብ ኡጋንዳ ብፍሉይ ከምጹ ምዃኖም ዓመታዊ ድገብርዎ ኣሎ፣ ይሕብሩ እዮም። ካብ ሱዳን ክንድዚ ከነምጽእ ኢና፣ ካብ ኢትዮጵያ ክንድዚ። ሎሚ ዓመት ግን ብፍሉይ ካብ ኡጋንዳ ከምጹ ምዃኖም ሓበሬታ ተዋሂቡና። እዚ ማለት ከኣ እቲ ናይ ስደተኛ ክራይተርያ ኣማሊእካ፣ እሞ ኸኣ ናብ ሪሰትልመንት ጉዳይካ ሓሊፉ፣ ፕራዮሪቲ ግሩፕ ዝበሃሉ ኣለዉ፣ ቀዳምነት ዝወሃቦም፣ ኣብኦም ኣቲኻ፣ ሃገራት ተቐቢለናኻ፣ ሽወደን ተቐቢላትካ ኣላ ተባሂሉ እቲ ፕሮሰስ ዝጅመረሎም 5,000 ሰብ ተፈቒዱሎም ኣሎ እዚ ዓመት እዚ። እዚ ኸኣ ሓደ ፖዘቲቭ ነገር እዩ። ብደረጃ ኤውሮጳ ዝግበር ዝርርብ እንታይ እዩ? እቲ ዘይሕጋዊ መንገዲ ንምዕጻው ሕጋዊ ናይ ረፊጂስ ዝመጽሉ ቻነል ክሰፍሕ ኣለዎ ዝብል ንነዊሕ እዋናት ክግበር ዝጸንሐ ክትዕ ኣሎ። ከም ኣካል ናቱ ኸኣ ሃገራት እቲ ብሕጋዊ መንገዲ ትቕበልኦም ናይ ሪሰትልመንት ቁጽሪ ኣስፍሕኦ። ቅድሚ ሕጂ 1,800 ገለ ቁጽሪ ዝነበረ እዩ ሕጂ ናብ 5,000 በጺሑ ዘሎ። እዚ ኸኣ ጽቡቕ መርኣያ እዩ። እተን ካልኦት ሃገራት እውን ከከምኡ እንተገይረን እቲ ህይወታት ክጠፍእ፣ እቲ ብሓደጋ ብባሕሪ ዝጠፍእ ዝነበረ ክቕንስ እዩ ዝብል ጉዳይ እዩ። ማዕረ ማዕረ እዚ ሎማዓንቲ ኣብ ሽወደን ሬድዮ ክዝረበሉ ዝወዓለ መጽሓፍ ዝጸሓፉ ክልተ ሽወደናውያን እቲ ዑደት ገይሮም ኩሉ ከይዶም ሪኦም ክልተ ኤርትራውያን ዘለውዎም ኢንተርቪው ኣግቢሮም ኣብ ብዝኾነ ዋጋ ንኤውሮጳ ክብጻሕ ኣለዎ ዝብል ኣርእስቲ ዘለዎ መጽሓፍ ኣሕቲሞም። ሎሚ ውፍቲ ዝርርብ ዝነበረ ካብቲ ትሕዝቶ መጽሓፍ እንታይ እዩ? ብዙሓት ካብቶም ስደተኛታት ዘይተረድእዎ እቲ ሓደጋ ሕጂ እንታይ እዩ? ኤውሮጳ ብሰንኪ ሕግታት ናይ ሰብኣዊ መሰልን ዝፈረምዎ ውዕላትን ክገብርዎ ዘይደለዩ ነገር ነቶም ናይ ሊብያ ሓይልታት ንዕኦም ኩሉ እቲ ኮኦርዲኔትስ ናይተን ጀላቡ ኣበይ ኣለዋ፣ በየን ኣንፈት ኣለዋ፣ ኮኦርዲኔትስ ከይተረፈ እንዳሃቡ ነተን መራኽብ ሒዞም ንኽመልሱሎም ነቶም ሊብያ ምስኦም ብቐረባ ሰርሑ ከም ዘለዉ፣ ብፍላይ ከኣ ኣካላት መንግስቲ ኢጣልያን ናይ ባሕሪ ሓለውቲ ማለት እዩ፣ ገማግም ባሕሪ ምስ ናይ ማልታ ብሓባር ብሄሊኮፕተራትን ብነፈርትን ነቲ ከባቢ እንዳሰለሉ ንኣካላት ሓለዋ ምክትታል ናይቲ ገማግም ባሕሪ ናይ ሊብያ ኣበይ ኣለዋ እተን ጀላቡ ሓቢሮም፣ እሳቶም ከኣ እቲ ኤውሮጳውያን ባዕሎም ክገብርዎ ዘይደለዩ ነገር ንኽገብሩሎም ብኸምዚ መንገዲ ሰርሑ ኣለዉ ዝብል ሓበሬታታት ሎማዓንቲ ኣብቲ መጽሓፍ ወጺኡ ክዝረበሉ ውዒሉ ኣሎ። እዚ ኸኣ እንታይ ማለት እዩ? ሰባት እቲ ዘሎ ሕጋዊ መንገዲ ዕድላት ብኸመይ መስርሕ ናብኡ ብጻሕ ኣብ ቀጻሊ መደባት እውን ከነቕርቦ ኢና። መን እዩ እሱ ዝምልከቶ? ብኸመይ መዐቀኒ እዮም ናብኡ ዝኣትዉ? ኣየናይ ዴፓርትመንት እንታይ ይሰርሕ? እዚ እውን ዝርዝር ሓበሬታ ክንህቦ ክንፍትን ኢና ኣብ ቀጻሊ። ንሎሚ ግን እቲ 5,000 ቁጽሪ ዝበሃል ዘሎ ብፍላይ ኣብ ኡጋንዳ ዘሎ ስደተኛ እሞ ኣብቲ UNHCR ተመዝጊቡ ኣብ ናይ ሪሰትልመንት ጉዳይ ዘሎ ተስፋ ዝህብ ስለ ዝኾነ እግረ መንገድና ነቶም በዚ ዕድል እዚ ተጠቂሞም ካብ ብዙሕ ሽግር ወፂኦም ኣብዚ ክበፅሑ ዝኽእሉ ፅቡቕ ተስፋ እንዳተተምነና እዚ ንሎሚ ዘዳለናዮ ዜና መፅሄት ኣብዚ ደው ከነብሎ ኢና። ከም ልሙድ ወል ሳብስክራይብ ኣይትረስዑ። ነቲ ንገብሮ ዘለና ፃዕሪ ነቲ ሓበሬታ ናብ ዝያዳ ሰባት ክበፅሕን እግረ መንገድና ከዓ ኣብ ብዙሕ ሃገራት ዘለኹም ኣብነታውያን ማሕበራት፣ ኣብነታት ምጥቃስ የድልዮ፣ ኣብ በዓል ጀርመን ኡቡንቱ፣ ኣብ በዓል ዓዲ እንግሊዝ ፍናን፣ ካልኦት ማሕበራት እቲ ትገብርዎ ዘለኹም ጻዕሪ ዓቢ ስለ ዝኾነ ብዙሓት ከይሰምዕዎ ንኸይተርፉ ምሳኹም ተላዚብና እቲ ትገብርዎ ዘለኹምን ብኸመይ መንገዲ ከኣ ኣብነት ኮይኑ ኣብ ካልእ ክዝርጋሕ ይከኣል ብሓባር ክንዘራረብ፣ ክንሰርሓሉ፣ ክንሕብረሉ፣ ኮንታክት ክንገብረኩም ኢና። ብኡ ኣቢልና ከኣኒ እቲ ጽቡቕ ኣብነታት እንዳተባዝሐ ኣብ ካልእ ዝኸደሉ ኩነታት ክንፈጥር ጻውዒትና እንዳቕረብና ንስጋዕ ኣብ ዝቕጽል ንራኸብ። ሰላም ቀንዩ። ክቡራት ተኸታተልቲ መደብና፣ ንሎሚ ዝተዳለወ ትሕዝቶ ነዚ ይመስል። ኣብ ቀጻሊ ብተመሳሳሊ ክሳብ ንራኸብ ሰላም ቅነ።